ንኣምን ተወሊዱ። ዕድመ ትምህርቱ ምስ ኣኸለ መባእታ ቤት ትምህርቲ ጋሽ፣ ናይ ማእከላይን ላዕለዋይን ትምህርቱ ድማ ኣብ ባረንቱ ቤት ትምህርቲ ዱታ ዛዚሙ። ድሕሪኡ ምስ ምምሕዳራት ከባቢ ብዝተገብረ ስምምዕ ከም መምህር ኮይኑ ን3 ዓመት ዝኣክል ከገልግል ድሕሪ ምጽናሕ፣ ከም ኩሉ ኤርትራዊ ኣብ 2011 ናብ ስደት ድሕሪ ምምራሕ፣ ኣብ 2012 ድማ ኣብ እስራኤል ኣትዩ። ሓው ገብረህይወት ኣብርሃ ብስርሑን ብጠባዩን ዝተመስገነ ኮይኑ፣ ካብ ስርሑ ንገዝኡ እናተመላለሰ ድማ ንኣስታት 12 ዓመት ክነብር ጸኒሑ። ኮይኑ ግን ኣብ ዕለት 27 ወርሒ 5 2024 ኣብ ስርሑ ንገዝኡ እናተመለሰ ኣብ ኣፍደገ ገዝኡ ጸኒሖም ህይወቱ ዝወሰደ ከቢድ ማህረምቲ ስለ ዘውረድሉ ንሕክምና ተወሲዱ። ንሰሙን ዝኣክል ሕክምናዊ ረድኤት ክግበረሉ ድሕሪ ምጽናሕ ብዕለት 4 ወርሒ 6 2024 ድማ ካብዛ ዓለም ብሞት ተፈልዩ። תגיד למספה שכולכם קמים ועוזבים את ኣብዚ ክርዳእና ዘለዎ እዞም ትሪእዎም ዘለኹም ፖሊስ ኣብዚ ነቲኦም ሓደ እንታይ ገይሮም ኣብዕሉሎም ንዓና እንታይ ይገብሩና ኣለዉ? חבר, בוא. בסדר, אני. ነቲኦም የኽብርዎም፣ ንዕኦም መሽ ንገብሩ። תתקדם עכשיו. אוקיי. לשם. תתקדם. בסדר. יאללה. תתקדם לשם. תתקדם, יאללה.